መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብ ጀርመን ብዕለት 26 መጋቢት 2025 ኣብ ልዕሊ ብሽበራ ተጠርጢርኩም ኣለኹም፣ ንብርጌድ ንሓመዱ ጀርመን ዝመስረትኩም ኢኹም ዝተባህሉ ኤርትራውያን ዝተኻየደ ሃንደበታዊ ተፍትሽ ዓበይቲ ማዕከናት ዜና ኣብ ዛዕባ እቲ ጉዳይ ጸቒጠን ይጽሕፋን ይትንትናን ኣለዋ። ንሎሚ እታ ብዝተፈላለየ ቋንቋታት ዓለም እትሰርሕ ዶቸ ቬለ ዝተባህለት ጀርመናዊት ማዕከን ዜና ብቋንቋታት ጀርመንን እንግሊዝን ኣብዚ ጉዳይ ካብ ዝጸሓፈቶ ንገለ ክፋሉ ከነቕርቦ ኢና። ኣርእስቲ ጽሑፍ ዶቸ ቬለ፣ ናይ ኤርትራ ግጭት ኣብ መሬት ጀርመን ይካየድ ኣሎ ይብል። ቀጺሉ እቲ ጽሑፍ ከምዚ ዝስዕብ ይንበብ። ካብ ህዝቢ ኤርትራ እቲ ፍርቂ ኣብ መላእ ዓለም ፋሕ ኢሉ ይነብር። ቁጽሪ ኤርትራውያን ኣብ ጀርመን ከባቢ 80,000 ይግመት። ከም ንኡስ ኣርእስቲ ዝተቐመጠ ጽሑፍ ዶቸ ቬለ ኸኣ ፈስቲቫል ኤርትራውያን ንመን እዩ ዘገልግል ይብል። ፈስቲቫላት ኤርትራውያን ብወግዒ ባህላውያን ፈስቲቫላት ዝብል ስም ዝሓዙ እዮም። ኣዳለውቱ መንግስቲ ኤርትራን ምስኡ ዝደናገጹ ኣብ ጀርመን ዝተመስረቱ ናይ ኤርትራውያን ማሕበራትን እዮም። ኣብ ጊሰን ሰንትራል ራት ዝተባህለ ናይ ኤርትራውያን ማሕበር ነዚ ፈስቲቫል ኣብ ምድላው ይተሓጋገዝ። ከም ክኢላ ኤርትራ ወይ ኤርትርያን ኤክስፐርት ኮይኑ ዝሰርሕ ገሪት ኮትስ ኣብዚ እዋን ወግዓውያን ናይ መንግስቲ ኤርትራ ላዕለዎት ሓለፍቲ ወይ ወከልቶም ኣብቲ ፈስቲቫላት ተረኺቦም ፕሮፓጋንዳ ከም ዝሰርሑ ይዛረብ። ካብቶም ነዚ ፈስቲቫላት ዝቃወሙ ኤርትራውያን ማሕበራት ወይ ምንቅስቓሳት ከም ግሎባል ይኣክል ወይ ዩናይትድ ፎር ኤሪትሪያ ምጥቃስ ይከኣል። ኤሪትሪያን ሪሰርች ኢንስቲትዩት ፎር ፖሊሲ ኤንድ ስትራቴጂ ዝተባህለ ትካል ነቲ መንግስቲ ጀርመን ብጥርጣረ ሽበራ ዘካየዶ ተፍትሽ ብትሪ ኮኒንዎ። እቲ ትካል ኣብ ልዕሊ ስደተኛታት ዝተኻየደ ተፍትሽ ኣትሪሩ ድሕሪ ምቅዋሙ፣ ኣብ ጀርመን ኣብ ትሕቲ ኤርትራዊ ፈስቲቫል ፕሮፓጋንዳ ከም ዝስራሕ ገሊጹ። እቲ ፕሮፓጋንዳ ኸኣ ንኤርትራውያን ነበርቲ ጀርመን ኣፎም ንምትሓዝ ዝዓለመ እዩ ክብል ትካል ኤሪትሪያን ሪሰርች ኢንስቲትዩት ፎር ፖሊሲ ኤንድ ስትራቴጂ የረድእ። እቶም ነዚ ፈስቲቫል ኣብ ምድላው ዝነጥፉ ከም ሰንትራል ራት ዝበሃሉ ማሕበር ግን እቲ ፈስቲቫል ባህላዊ ጥራሕ እዩ ክብሉ ነቲ ክሲ ይነጽግዎ። እቲ ኣቐዲምና ዝገለጽናዮ ናይ ኤርትራ ክኢላ መንግስቲ ጀርመን ኣብ ጎኒ እቲ ኣብ ልዕሊ ኣብ ጀርመን ዝነብሩ ዜጋታቱ ዝጸናጸንን ጸቕጢ ዝፈጥርን ናይ ኤርትራ መንግስቲ ደው ክብሉ የብሎምን ኢሉ። ቀጺሉ ነቲ ኣብ ጀርመን ብብርጌድ ንሓመዱ ይኹን ብኻልኦት ናይ ዲያስፖራ ጉጅለታት ዝካየድ ጎነጻዊ ተግባራት እውን መንግስቲ ጀርመን ክጽመሞ የብሉን ክብል ሓሳቡ ሂቡ። ድሕሪ እቲ ሃንደበታዊ ተፍትሽ ናይ ዞባ ባደን ቭርተንበርግ ሚኒስተር ውሽጣዊ ጉዳያት ቶማስ ሽትሮብል ከምዚ ዝኣመሰለ ዕግርግራት ኣብ መሬት ጀርመን ክፍጸም የብሉን ኢሉ። ናይ ዞባ ሄሰን ሚኒስተር ውሽጣዊ ጉዳያት ፔተር ቦትስ ብወገኑ ድሕሪ እቲ ኣብ 2023 ዝነበረ ዕግርግር ንመንግስቲ ኤርትራ ነቒፉ። ንሱ ፖሊስ ጀርመን ንናይ ደገ ግጭታት ዕላማ ክኾኑ ኣይግባእን ዝብል ርእይቶ እውን ሰንድዩ ነይሩ። ክኢላ ኤርትራ ገሪት ኩርስ መንግስቲ ጀርመን ዋላ እኳ ምስ መንግስቲ ኤርትራ ዝምድና ከመሓይሽ እንተደለየ ነቶም ሓይሊ ዘይጥቀሙ ዲሞክራሲያዊ ኣተሓሳስባ ዘለዎም ኤርትራውያን ተቃወምቲ ኣለልዩ ግን ሓገዛት ክገብረሎም ኣለዎ። ኣብዚ እዋን ጀርመን ኣብ ኤርትራ ወግዓዊ ኣምባሳደር ስለ ዘይብላ እቲ ዝምድና ከምቲ ዝድለ ክኸውን ኣይክእልን እዩ። ኤርትራ ምስ ጀርመን ዝምድናኣ ከተመሓይሽ ድሌት ኣለዋ። እዚ ሕጂ መንግስቲ ጀርመን ኣብ ልዕሊ ብርጌድ ንሓመዱ ዝወሰዶ ስጉምቲ ከኣ መንግስቲ ኤርትራ ከም ኣወንታ ክጥምቶ እዩ። እቲ ዕላማ ናይ ሃንደበታዊ ተፍትሽ ግን ብድሕሪኡ ዝምድና ጀርመንን ኤርትራን ንምምሕያሽ ዝዓለመ ኣይነበረን ኢሉ። ማዕከን ዜና ዶቸ ቬለ ኣብ ኤርትራ ዘሎ ጸቕጢ ጠንቂ ስደት ኤርትራውያን ከም ዝኾነ ብስም ሃገራዊ ኣገልግሎት ገደብ ዘይብሉ ዕስክርና ንኤርትራውያን ናብ መላእ ዓለም ፋሕ ኢሎም ንኽነብሩ ከምኡ እውን ስደተኛታት ንክኾኑ ከም ዝቐሰቦም ጽሒፋ። ዝተፈላለያ ማዕከናት ዜና ክሳብ ሕጂ ካብ ኣባላት ብርጌድ ንሓመዱ ቀጥታዊ ድምጺ ክረኽባ ዘይምፍታነን ዝገርም እኳ እንተኾነ፣ እቲ ጀሚረንኦ ዘለዋ ተገዳስነት ግን ዝነኣድ እዩ። ስርዓት ህግደፍ ንሱ ሕጋውን ሰላማውን ካልኦት ዓመጽትን መዕገርገርትን ከም ዝኾኑ ንምእማን ብኹሉ ዝከኣሎ ይቃለስ ኣሎ። ሓቂ ግን ሓንቲ መዓልቲ መሰስ ኢላ ክትወጽእ እያ። ቁጥዐ ዘበገሶ ጎንጽን ኮነ ኢልካ ዝውደብ ሽበራዊ መጥቃዕትን እንታይ ፍልልይ ከም ዘለዎ ንመንግስቲ ጀርመን ንምርዳእ ከቢድ ኣይኮነን። እቲ ጉዳይ ካብ ሱሩን ብዕምቆትን ምስ ተመርመረ ኩሉ ዝተደናገረ ክበርሃሉ እዩ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ሚኒስተር ዜና ህግደፍ የማነ ገብረመስቀል ሻርሊ ንሚኒስተር ሕርሻ ኢትዮጵያ ኣብ ኤክስ ነቒፉ። የማነ ኣብ ጽሑፉ፣ እዚ ንፉዕ ዶክተር መዓልታዊ ብዛዕባ ኤርትራ ሕማቕ ካብ ዝጽሕፍ፣ ኣብቲ ዝተመደበሉ ስራሕ ናይ ሕርሻ ሚኒስተርነት ጸቒጡ እንተዝሰርሕ ውጽኢታዊ ምኾነ ኢሉ። የማነ ሻርሊ ሎሚ ንግሆ ብየማነ ማንኪ ዝምራሕ ሓደ ልኡኽ ናብ ደቡብ ሱዳን ከተማ ጁባ ኣትዩ ምስ መራሒ እታ ሃገር ሳልቫ ኪር ከም ዝተራኸበ ጽሒፉ ኣሎ። የማነ ማንኪ ካብ ውልቀ መላኺ ኢሳያስ ኣፈወርቂ ናብ መራሒ ደቡብ ሱዳን ዝተላእከ መልእኽቲ ኣብጺሑ ኣሎ። እቲ ወግዓዊ መልእኽቲ ኤርትራን ደቡብ ሱዳንን ኣብ ቀርኒ ኣፍሪቃ ሰላም ኣብ ምፍጣር ክተሓጋገዛ ዝጽውዕ እዩ። ስርዓት ህግደፍ ኣብዚ እዋን ብኹሉ ሸነኻቱ ካብቲ ብኣብይ ወይ ብኢትዮጵያ ክመጾ ዝኽእል ሓደጋ ንምክልኻል ፈተውቲ ሃገራት ሃሰው ይብል ኣሎ። ሚኒስተር ወጻኢ ጉዳያት ዑስማን ሳልሕ ኣብ ግብጺ ድሕሪ ምቕናዩ የማነ ማንኪ ኣብ ደቡብ ሱዳን ተራእዩ ኣሎ። ካብዚ ሓሊፉ ማሕበረሰብ ዓለም እውን ገለ ክገብር ህግደፍ ጸዊዑ ነይሩ። ጉዳይ ሶማል ርጉጽ ኣይኮነን። ምኽንያቱ ሶማል ብድሕሪቲ ኣብ ኣስመራ ምስ ኢሳያስን ኣልሲስን ዘካየደቶ ሓደ ስምምዕ ምስ ኣብይ ኣሕመድ ብመንጎኝነት ኤርዶጋን ቱርኪ ዕርቂ ፈጢራ እያ። ስለዚ እቲ ሕጂ ዝኸይድ ዘሎ ዲፕሎማስያዊ ወፍሪ ኣብ ግብጽን ደቡብ ሱዳንን ዘተኮረ እዩ። ኣብይ ኣሕመድ ጉዳይ ባሕሪ ብቐሊሉ ዝርሳዕ ኣይኮነን። ጸቒጠ ክሰርሓሉ እየ፣ ናይ ህልውና ጉዳይ እዩ፣ ኣነ ኣብ መፈጸምታ እንተዘየብጻሕክዎ መጻኢ ትውልዲ ክሰርሖ ዘለዎ እዩ ክብል ኣብ ናይ መወዳእታ ናይ ባይቶ ኣኼብኡ ገሊጹ ነይሩ። የማነ ገብረመስቀል ሻርሊ ኣብዚ እዋን እቲ ቀንዲ ልሳን ስርዓት ህግደፍ ኮይኑ ኣብ ኤክስ ዝጽሕፍ ዘሎ ኣፈኛ እዩ። ብዘይካዚ ሓደ ካልእ እውን ብግጥሚ ዝሕግዞ ፕሮፓጋንዲስት ኣሎ። እዞም ክልተ ሰባት እቲ ስርዓት እንታይ ይሓስብ ከም ዘሎ ንህዝቢ ኣብ ምሕባር ዝተዋፈሩ እዮም። ከም ዝፍለጥ በቲ ዝጠቐስናዮ ፕሮፓጋንዲስት ኣቢሉ ስርዓት ህግደፍ ምስ ወያነ እውን ክሰርሕ ኣብ ምድላው ከም ዘሎ ይሕብር ኣሎ። ኣቱም ዝገፋዕኩም ብዙሕ ክሳድ ኣይተንውሑ፣ ክሳድ ኣይተንውሑ። ፍርድና ምስ መጸ ብሰፊሑ፣ ፍርድና ምስ መጸ ብሰፊሑ፣ ራዕዲ ሰማይ ከይሕዘኩም ከይትፈርሑ፣ ከይትፈርሑ፣ ከይትፈርሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።